ሽበን። ሰላም ሰላም ክቡራት ተኸታተልትና ሽበን ኢንተርቴይንመንት፣ ሕጂ ኸዓ ኣርቲስት ሓንጋለ ተመሊስና ኣሎ። ኣርቲስት ሓንጋለ ተመሊስና ኣሎ። ምሽ ዓንቶይ ሓንጋለ ኢልኪ ዝንጥል ተብልያ። ሕራይ እምበኣር ዝኸበርኩም ተኸታተልትና፣ ሕጂ ኸዓ ስነ ጥበባዊ ኣኽሊሉ ወልደገብርኤል ሓንጋለ ኣብ ብራኬት እንታይ እዛ ቀዛዊ ዝኾነ ኣርቲስት ኩላ ሳጓ ኣላታ። እዎ፣ እንታይ ኣሎ መሲልካ ኣብቲ ገዛውቲ? ዕድል ወይ ተኣሽሚ እዩ እቲ ሳጓ። ገለ ነገር መበገሲ ኣለዎ። ከምቲ ዝበለካዮ ኣቸላ። ሓንጋለ ማለት ሕጂ መበገሲ እዩ ክነግረካ እየ። ብቋንቋ ሳዋ ሓንጋል ናባ ገጅፍ ርእሲ ማለት እዩ። ሕጂ ኣባ ኣትያታ ብቕድሚት ኣባ ሓንጋለ ኮይና። ሕጂ ኣባ ብቕድሚት ኣትያታ ኣባ ሓንጋለ ኮይና። ሕጂ ሕፅር ኣቢሎም ሕጂ ሓንጋለ ኢሎም። ሕጂ ብሓንጋለ ኣዝየ እየ ዝኮርዕ። ከመይ ተልካኒ ነዊሕ ዕድመ ኣለዋ ምሳይ። ከመይ መዓስ እዩ ኣወፃፅኣ? ኣወፃፅኣ ናይ ነዊሕ ዕድመ እዩ። ከባቢ ወዲ 7 ዓመት ገለ ከለኹ እቶም ቀዳሞት ደቂ ሹቕ እዮም ኣውፂኦምለይ። ከምዚ ዝበልኩኻ ኣብ ኣርቲ ዘለዋ ፋሚሊ በዓል ጎጃ መንገሻ፣ በዓል ናይ ክርስትና ኣቦይ በርሀ ጉበን፣ በዓል ወዲ ባይረ፣ ኩሎም ኣርኪቦሎም። በዓል ቻኑ ጊታር፣ ጊታር ነብሱ ምሓሮ ጊታር ዝሃርም ነይሩ። እዚ ሎሚ ናይ ወዲ ባይረ ቀደም ብመንቀርቀርን ብገለመን እናተሃረመ ከሎ ሽዑ እያ ወፂኣትኒ ንዓይ ኣብ እንዳ ሰራው፣ እቶም ሰራው ባንድ ዝበሃሉ ማለት እዩ። በዓል ኣክሽን ንሳቶም እዮም ሓንጋለ ዝብል ሳጓ ጠሚቖምኒ። ከመይ ኢልካኒ ኣቦይ እውን ዓርኮም ስለ ዝነበረ ወልደገብርኤል ዘራፅዮን ማለት እዩ። ካብኡ እያ ሓንጋለ ትብል። ኣይኮነን፣ ኣርቲስት ኣይኮነን ነይሩ ፋዘረይ። ኣዕሩኽቲ ናይቲ ገዛውቲ ናይቲ ተኣሽሙ ካብኡ እያ ትብገስ። ሕዚ ሓንጋለ ትብል ሳጓ ሽዑ እዩ። ኩሉ ግዜ እንድሕር ሳጓ ትፀልእ ኮይንካ ጠብቀካ እዩ። ሽዑ ሓንጋለ ክብሉ ንኸለዉ ሓንገልኩም ትበተኽ እንዳልኩም ከይድ ነይረ። እንዳጠበቀት እንዳጠበቀት ግን ዳሕራይ ግን እንዳፈተኽዋ መፅእ። ኣኪለ ሓወይ ፅቡቅ። ኣብ ኣርት ከመይ እዩ ዝመስል ኣኪለ? ኦኬ፣ ኣብ ኣርቲ ኣነ ንኣርቲ መዓስ ፈልጦ መሲልካ? ቀዳመይቲ ኣብ ኣርቲ ምስ ኣብዛ ናይ በዓል ኣብ ናይ መሽመ ኮራስ ኣትየ ኣብ ናይ ገዓት ንፍቕረ እየ ዝነብር ካርታ እናተፃወትኩ ከለኹ ኣብኣ እየ ጀሚረ። መጀመርያ ንፍቕረ እየ ዝነብር ምስ ገዓት እዩ ቁሩብ ናይ ተኣሽሙ እትይለይ ገብረሂወት ማለት እዩ። ገብረሂወት ንፍቕረ እየ ዝነብር ፊልም ዝደረሰ ገዛትና እዩ፣ ገዛ እንዳ ሓበሻ። እሱ እዩ ናብ ኣርቲ መጀመርያ ሄይለ ካሜራ ተኺለ ተኣሽሙ ድሕሪኡ ብድሕሪኡ ምስ በዓል ዮናታን ወፂ ጎረማ፣ ስዒድ ነብሲ ምሓሮ፣ ስዒድ ኣንዋር ኢምፕሮስ ዝብል ፊልም ሰሪሕና ነርና። ደራሲ ዮናታን መንግስቲ ነይሩ። ዳይሬክተር ከዓ በዓሉ ስዒድ ኣንዋር ነይሩ። ካሜራማን ኖማ ኣብርሃ እዩ። ደበንገረ እዩ ስኢልዋ ነይሩ። እታ ፊልም ኣበይ ከይዳ እንድዒ ኣይተረኣየትን። ኮታስ ናተይ ፊልምታት ዳርጋ ኣነ በለጭ ኢለ እየ ተኣሽሙ ኮይነ። ትምህርቲ ተልካ ግን ኣብ ኣርቲ ብዙሓት ሰለስተ ቅድሚ ሕጂ ታድሶን ማእሰርትን ሰንበል ኣትየ ከለኹ ገብረሂወት መትኒ ዝሰርሐ ኣርቲ ምሂረኒ ማለት እዩ። ኣብ ውሽጢ ግን እዚ ክብለካ ከለኹ ቅድሚ ካሜራ ተኺለ ኣብ ፊልም እየ ዝብለካ ዘለኹ እምበር ንኣርቲ ከም ዝብለካ ዘለኹ ካብ ንእስነተይ ስለ ዝፈልጦ ወላ ኣብ ሓይልታት 29 ክፍለ ሰራዊት ከለኹ ክዕለካ እየ፣ ብዙሕ ነገራት ኣለዉ። ኣብኡ ከም ደራፋይን ከም ተዋሳኢን እውን ነይረ እየ። ኣብ ናይ 29 ክፍለ ሰራዊት ማለት እዩ። ራብዓይ ብርጌድ ከለና ኣብኡ። ሕጂ ካብኡ ካብቲ በረኻ እዩ ዝጅምር እቲ ኣርቲ። ዳሕራይ ኣብ ፊልሚ ኣብ ሜድያ ተረኣኹሉን ግን ናይ ገባር ኣብዛ ኮራስ ሓንሳእ እሳ ተራእየ፣ ኣርእስታ እኳ ይሓዝኳ ናይ መሽሙ ናይ ኣዱሊስ ከዓ ኮራስ እኮ መሊኡ እዩ። ኮፍ ኢልካ ገለ መለ ገለ እምበር ከምዚ ሙሉእ ፊልሚ ሓንቲ ኢምፕሮስ እያ ነይራ፣ ንሳ ከዓ ጠፊኣ። ብዙሕ ኣብ ኣርቲስት ብዙሕ ተኣሽሙ ደሓን እዩ። ኣብ ፊልሚ ኣይተዋስኦ። ዝፍለጠሉ ብዝያዳ ብሕክያታት እንዲ። ያ። ሕክያታት ፅቡቅ ሕክያታት ከም ዘለካ ብፍላይ ካብ ናይ ቃዛ እዎ። ቃዛና ኩሉ ብዙሕ ጸጋታት ዝሓፀረ እንዲ ብዙሕ ነገር ዘለዎ ከምቲ እንታይ ኣለዎ እስከ ሓንቲ ከም መእተዊ ሕክያ እሞ ብፍሉይ ኬፍ ትበካ ሕክያ እስከ ሃበና። ኬፍ ትበኒ ሕክያ እንታይ ኣላ መሲልካ? ደቂ ሰባት ባዕልና ኣብ ኣእምሮና ኢና ንሰርፆ። ምሸታ እዚ ሰይጣን ኣሎ። ሰይጣን ለይቲ ክስቶ ዝበሃል ሰይጣን ኣሎ፣ ገለ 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 ዝበሃል። መንፈስ። ከዕለካ ሰይጣን ኣሎ፣ ገለ መለ ገለ ተባሂሉ ይውረ። ልዕሌና ደምሲ የለን። ደማሲ። ደማሲ የለን፣ ገለ መለ ገለ። ሕጂ መብሬ ዝበሃል ኣሎ ወዲ ሓትነይ። ማራ ኢኻ ጉሰካ መዓት። ጽልሞ ርኢኻ፣ ኣቸላ ንሱን ጸለምቲ እዮም ኣብ ገዛትና። ጠቃራት እዮም። ኣባ ሓንጅሩ እዩ ሳጉ መብሬ። ወዲ ሓትነይ፣ ኣባ ሓንጅሩ። ኣባ ሓንጅሩ። እሳ ትርጉም ኣላታ ሳጓ። ንሓንቲ ምስ ተሰንበደ ኣባ ሓንጅሩ ሳጓ ኣውፅያትሉ። ኣብ እንዳ 19 ከሎ እዩ ኣባ ሓንጅሩ ኣውፅያቶ። ሕጂ ሸይጣን ኣሎ ስለ ዝበሃል ነበረ። ሓደ ምሸት ኮፍ ኢልና ከለና፣ ገዛ እንዳ ሓበሻ ኮፍ ኢልና ኣለና ከለና፣ እዚኦም ክልቲኦም ከሰንብዶ። ሕጂ ዓበይቲ ኣሕዋትና ኣለዉ። በዓል እዚ ብራዘር ያለ ፍቓዱ ብሎ፣ ነጋሲ ዝብሎ፣ ንክልቴና ኣሳቂሞና ነይሮም፣ ንዓይ ነዚ መብሬ እንድብለካ ዘሎ። ሓኪሞም ነይሮም። ሕጂ ከሰንብዶም እየ ገለ ብለኒ፣ ጠዋሊ ኢና ሰንብዶም ገለ ብሎ። ካቦት ገይሩ ኣብቲ መቃብር ለይቲ፣ መቃብር ናይ ኣስላም ደይቡ። ሰብ ሸይጣን ኣሎ እዩ ድብሎ። የለን፣ ሰብ እኮ ኣብ እሙር እዩ ዝፈልጦ እኮ ግዜ። ኣብኡ ድይብ፣ ንኺድ ንሽን ንሽን ተባሂሎም ክሸኑ ንሻ ክድይቡ፣ ንሕና ካብ ላዕሊ ደይብና ዘለና። ልክዕ ክልቲኦም እንዳሓኾሩ ከለዉ፣ ኣብ ላዕሊ ጸኒሑ፣ "ናብ ቤተይ ከዓ መጺኹምኒ" ኢሉ ብዛ ኢሎም፣ ባለፈን እዮም ባይታ። ጉዮዮም ኢልካ እዩ። ሃሪቦም ፋሕፋሕ ኢሎም፣ "ሰይጣን ረኺብና" ኢሎም። እዚ ከምዚ ደቂ ሰባት በዓል ኢና ንበጥሩ ዝኣሽሙ ኣሎ። ከም ካልኣይ ተሐጉሰኒ ሕክያ እንታይ ኣላ መሲልካ ኣብ ገዛውትና? ናይ ገሬማቶ። ራሻ ዝብሎ ዓርክና ኣሎ። ሕጂ ኢትዮጵያ እዩ ዘሎ። ጽቡቕ ዶ? ክጽቡቕ ማለት እዩ። ድሪኦ ሰብ ፋሽን ይመስሎ ከምዚ። እዞም ዓረብ ምሻ ኣሎ ከምኦም ይመስል። ንገሬማቶ፣ ገሬ ዓጋመ እንዳለ ተኸቢድዎ። ካበና እዩ መፂ እዚ ፃዕዳ ቂቋ እዚ ገርገረ እዩ ዝብል ገሬማቶ። ተናዊፁ ወዲ መን ምዃኑ ይጎጥሞ። ገሬ ዓጋመ እንዳለ ተኸቢድዎ። ዓቕሉ ምስ ፀበቦ ገሬማቶ፣ ኣቱም ኣሕዋተይ፣ እዚ ፃዕዳ ቂቋስ ወዲ መን እንድዩ? ኣንታ ወዲ ኣመተ እንድዩ ገለ። ወዲ ዓዲ እዩ። ገሬ ዓጋመ ርእሲ ኣስታዊሰካ እኒአኹ፣ ጥልያን ናይ ዓዲ ግራት ኢልዎ። ኣስታዊሰካ እኒአኹ፣ ሕዚ ዘይተሽክዓኒ እኒኻ። ጥልያን ናይ ዓዲ ግራት ኢልዎ። እቲ በዓል። ርገ ገለ ኣላ ሰብ። ናይ ብሓቂ ኣርቲስት ሓንጋለ፣ ሕጂ ጠፊእኻ ነርካ ካብ ኣርቲ ብዙሕ ግዜ። ሕጂ እንታይ መደባት ኣለካ ናብ ኣርቲ ክትምለስ? ምክንያቱ እዚኦም ዝኣኽሉ ሃብታም ዝኾኑ ዕላላት፣ ሕቡኣት ዕላላት እዮም ነይሮም። እዚኦም ክወፁ ኣለዎም። ሕጂ እንታይ ትብል ገለ? እንታይ ድዩ? እንታይ ስራሓት ከተቕርበልና? ኣብ ገዛውትና ከም ዝበልኩ ናይ ኣርቲ ነገር እዩ ኣሎ ኣብ ውሽጥካ። እንታይ ኣሎ መሲልኪ? ዓቕምታት ኢኻ ትስእል። ድሩት ዓቕምታት። ከመይ ትልካኒ፣ ከምዚ ዝበልካዮ ከዓ ሎሚ ናይ ኣርቲ ነገር ኣነ ዝፈልጦ ዝነበርኩ ኣብቲ ግዜ እቲ ኣርቲ፣ ሕጂ ዘሎ ኣርቲ መበይኒ እዩ። ከመይ ትልካኒ? ኣውፅዋ ትሰምዕ፣ ትዝርጋሕ ከዓ ትሪኣ። እንታይ እዋን እንድዒ? ትወፅስ ትዝርጋሕ። እንታይ እዋን ደኣ ፅሒፈያ ኢሉ ከርእየካ ፀኒሑስ፣ ገለ ምፅኦም ከምዚ፣ ኣነ ማዕረ እዚ AI ድም ድሎ ናይ ተኣሽሙ ከምኡ ተቐይሩ ኣሎ ኣርቲ ናይ ሃገርና። ክደክም ክትቅር ኣለካ ኣርቲ። ኣርቲ ማለት እኮ ነቲ ሰብ ምምሳል ማለት እዩ። ትላበሶ ክትክእል ኣለካ። ሰብ ክሰርሕ ኣለካ። ሰብ ክሰርሕ ኣለካ። ኣነ እንድሕር ክመስል ኮይነ ከም ኣኽሊል ዘይኮንኩስ፣ ነቲ ዝወሃበኒ ንዑ እየ ክመስል ዘለኒ። ክደክም። ኣነ ዘንቑም ተዋሰእቲ ብጣዕሚ ምሻልካ ብማዕዶ ዝከታተሎም ዝሪኦም ነበሩ። መን ኢኻ ትፈቱ? ሓንጋል ከም ኣርቲስት ትቕበሎ ሰብ? ኣብ ኣርቲ ኣዝየ ዝፈትዎ፣ ኣብ ኮሜዲ ዳዊት እዮብ ክኸውን ከሎ፣ ኣብ ቀንዲ ኣብቲ ኣርቲ ዝነበረ ላይፍ ግን ክነጭራሽ ንዑ ክዳረግ ዘይክእል ክሳብ እዚ ሕጂ ሰዓት እዚ፣ ክሳብ ሕጂ እዚ ዘይተደገመ ዘሎ ኣብ ኣርቲስቲ ኣወል ስዒድ እዩ። ኣዝዩ ከመይ ኢልካኒ ክላበስ ዝኽእል ሰብ፣ መንእሰይ ይኸውን፣ ኣረጊት ዓቢ ሰብ ይኸውን፣ ይዋዘ፣ ንፉዕ ጸሓፋይ እዩ። ኣዝየ ምሻሎ ቅዱስ ቅንኢ ዘሕደረለይ ኣነ፣ ኣብ ገዛውትና ኣዝማሪኖ ክስራሕ ከላ ሽዑ እየ ዝፈልጦ። ድፊእ ዳ ገለ ኣብ ስእልኻ በቃ፣ ከምዚ ይንውንወካ እዩ ክትሪኦ ከለካ ክዋሳእ ከሎ እሱ። ቅንኢ የሕድረልካ። ክሳብ ሕጂ ኣብ ገዛይ ወላ በዓልቲ ቤተይ፣ በዓል እዚ ኣዝማሪኖ፣ ኣፍሮ ፓርት 1፣ ፓርት 2፣ በቃ ኮታተን ኣወል ደብለን ከም ስርዓት እየን ዝረኣያ ኣብቲ ገዛ። ንሰበይተይስ ጓል ነገደ እዮም ዝብሉዋ ብቁትር ኣብኡ ኣብዚ ገዛ ብርሃን። መርሃይት ዘይተሓንጋለ ጓል ነገደ እየን ዝብላ። እሱ እያ ትርኢ 20 ግዜ። ከመይ ትልካ ሕጂ ወላ እሳ ክትሪኦ ከላ ክኣቱ ከለኹ ምስኣ ክሪኦ ከለኹ እንታይ ክኸውን ኣነ? እቲ ኣብ ውሽጥና ዘሎ ናይ ኣርት ይግንፍል። ብኻ ምስኡ ሰሪሐ ዶ ትብል? እዋ፣ ቤናይ ዕድል ኣይክረኽቦ። ስለዚ ብፍሉይ እምበር ሕጂ ክብለካ ኣሎ ጽሑፍ፣ ክንጽሕፍ፣ ትጽሕፍ ኢኻ እኮ ንውንወካ እዩ። ሕጂ ክትጽሕፍ ትደሊ ምሽ ኣብ መንጎ ከዓ ሕጂ ግን እንቋዕ እዛ ተኣሽሙ መጸትልና እምበር ብዙሓት ስራሓት ኣሎ ዝደቀሰ ስራሕ ናትና። ከመይ ትልካኒ፣ ኣብ ኤርትራ ኣላ ሓንቲ ነገር፣ ወዲ ሰበይቲ ትበሃል ጸርፊ። ኣነ ይቅበላ ኣለኹም ጸርፊ። ወዲ ሰበይትን ቆልዑ ክገርመካ ናታ ትርጉማት ትፈልጣ ሰብ ግን? ኣብርሃም እታ ወዲ ሰበይቲ ትብል? እወ፣ ወድታ ሰበይቲ። ኣላትኒ ግጥሚ ንዓይ። ወዳ ወድታ ሰበይቲ፣ ወድታ ጅግና። ኣብታ ባደንደን ዝመከተት ኣደ ወዳ ወድታ ሰበይቲ። ወድታ ትማሊ ንግሆ ኣብ እግሪ መኸል ክሳብ ሰብ ክሳብ ጸላኢያ ዘርገጸት ወዳ ወድታ ሰበይቲ። እወ፣ ወዳ ነታ ብባሕሪ ብመሬት ዝደብደበት። ንምንታይ ወዲ ሰበይቲ ትብሉኒ? ወዳ ወድታ ኤርትራዊ ሰበይቲ፣ ሕልፍቲ ናይ ኣፍሪቃ ጅግና ሰበይቲ፣ ወዳ ትብል ኣላ። ምሽ ሕጂ ከዕርያ ሓስብ ኣለኹ፣ ጽቡቅ ገይረ ከስተንትና ይደሊ። ናይ ብሓቂ፣ ኣነ ናይ እዛ ብሓቂ፣ ሓሳብ እዚኣ ወዲ ሰበይትን ቆልዑ ጥጥቖን ዝብል ጸርፊ ከም ዘኸማኻ ኣነ እውን ኣይቅበላን እንዴ። ጽብቕቲ መብርሂ እዚኣ ሓንጋል ሓወይ። ኣብ ቀጻሊ እውን ከምዚ ዓይነት ስራሓት ሒዝና ግድን ነዚ ኣረዳድኣ እዚ እዛ ወዲ ሰበይቲ ትብል ጸርፊ ክትጠፍእ እንደለዋ። ልክዕ፣ እወ። ብዝያዳ ናብቲ ኣርቲ ክመልሰካ ሕጂ ሓንጋል ሓወይ ከም ዝበልካኒ ንኣወል ስዒድ ከም ኣርቲስት ብጣዕሚ ከም ተድንቖ ኩልና ነድንቖ ኢና። ብፍላይ ፊልምታቱ ከይረኣየ ዝዓበየ ሰብ የለን። ብዙሓት ስራሓት ዘፍረየ ክቡር ኣርቲስት እዩ። ስለዚ፣ ከም ናቱ ስራሓት ክሰርሕ መደብ ኣለካ ድዩ? ዋው፣ ዋው፣ ዋው። ኣይ ሆፕ፣ እንታይ እሞ፣ ከም ናቱ ዋላ እኳ ተነየምፀኽዎ፣ እፍትን። ክፍትን እየ፣ I am sure። ከመይ ኢልካኒ፣ ምውርራስ ባህሪ ናይ ኤርትራውያን። ግድን ክትክኦ ኣለኒ ይብል ከም ኣኽሊሉ። ኣራይ፣ ስለዚ ኣወል ሞዴልካ እዩ፣ ሞዴል ናይ ኩላትና ኣርቲስት እዩ። ኣወል ስዒድ ብሽበል ኢንተርቴንመንት ከመስግነካ ይፈቱ። ሓንጋላ ሓወይ፣ ሕጂ ዝተመደበልና ግዜ እንዳኣኸለ እዩ። ኣብዚ ዘይተበርበረ ሓኪያታት ገለ ተዝገብርልና ጽቡቕ ነይሩ። ንቕጽል? ሰለስተ። እወ። ሓንቲ። ሰለስተ። ሓሲበ ሓራ። ወኩም እየ፣ ሕራይ። ሓደ ግዜ ኸዓ እንታይ ይገብር መሲልኩም? ብሸት እዩ። ብሸት ኮፍ ኢልና እንዳሓከና ከለና፣ እዞም ደቀይ፣ ንሓቂ ኮታስ ከምዚ ኮፍ ኢልና እንዳሓከና ከለና፣ ንዓይ እስከ ተኣለዩ፣ ተኣለዩ እዞም ደቀይ ገገ ኢልና። ሕራይ፣ ነቲ ሲና ኸይድና። ሕጂ ዳንኤል ዝበሃል ኣሎ ዓርክና፣ ኣፋኒናዮ ከይዱ ገዝኡ ኣትዩ። ሰይጣን ኣይፈቱን። ሰይጣን መባልዕቱ ኣይኮነን። ሕጂ ሽዑ ምሸት እንታይ ሓኪያ ነይራ መሲልኩም ከነዕልለኩም። እዛ ካብ መቓብር ተሲኣ ነቲ ወዲ ምሻላ ካብ መቓብር ተሲኣ ጃኬትካ ሃበኒ ትብሎ ገለ መለ ገለ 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 ገለ። መን እያ እዚኣ? ሓኪያ ኣላ፣ ሓኪያ ኣላ። ከምዚ ናይ ሰይጣን፣ ከምዚ ናይ እታ ጓልሲ፣ ንሓደ ወዲ ለይቲ ጃኬት ሃበኒ ትብሎ፣ ገዛ የፋንዋ፣ ገለ፣ ካብ ዳሕራይ ሽዑ ገዛ ምስ ከደስ ሞይታ ትጸንሕ። ሓኪያ ኣላ። ሓኪያ ኣላ፣ ከምኡ። ሓኪያ ኣላ፣ ሓኪያ ካብ መቓብር ዳሕራይ ሽዑ ከም ዝሞተት ገዛ ምስ ከደ እዩ ዝፈልጥ። እዛ ሓኪያ እዚኣ ነዕልል። ሕጂ በዚ ዳንኤል ኣሎ፣ በዚ ካትራመ ኣሎ፣ ገለ መለ ገለ በዚ በዓል ዳዊት ካትራመ ኣለዉ። ሕጂ ዝረሓቐ ገዝኡ መን እዩ ዘሎ ብሰዓት እዚ? ካትራመ። ኣዝዩ እሱ ከዓ ሰይጣን ክፈርሕ መዓት እዩ። ሕጂ ነፋንዎ። ሕጂ እቲ ሓኪያ ቤና ትሕከደላ ልክዕ ካብ እንዳ በዓለ ዝግሄር። እታ እንዳ በዓለ ዝግሄር ለኩም ኣለኹም? እታ ሸቓቕ እንዳ በዓለ ዝግሄር፣ እታ ናይ መንግስቲ ዘላ ዓባይ እምኒ ምሻላ። ኣብኣ ትጸንሖ እዩ እቲ ሕክያ። ከነሕክዮ ከለና፣ ነዚ ወዲ ኣብ ርእሱ ሰሪጥና ኣለና። ፍርሒ ረእዮ ንሰብ። ኣስላማ ዓርከይ፣ እቲ ሕክያ ኣብ ርእሱ ኣላ፣ ሰዓት 8 ፈረቓን እዩ። ክኸይድ ገዛ፣ ክኸይድ ገዛ እዩ። ደማስ ነበር፣ ንፋኖ። ልክዕ ኣብታ ሻቕ ክበጽሕ ከሎ፣ ሓንቲ ጓል። ገዛ እያ ክትሕብሮ ይብለ። መን ስምካ ምስ በለቶ፣ ውይ መፅያ ኢሉ ንድሕሪት ሃሪሙ፣ ሓዚ ሓዚ ኮይኑ፣ ኢታ መፅያትኒ፣ መፅያትኒ እዛ ጓል። ርጃዕ ከላስ፣ ዋ፣ ሓደ ወዲ እኒኦ እዩ ዝፀውዕ ገለ ኢላ። ሕጂ ሲ ደቂ ሰባት ባዕላ ኢላ ናይ ሰይጣን ተኣሽሙ ይገብር። ካልኣይቲ ኸ ከምኡ ምሻለት ናይ ሰይጣን ዓላል ቀፃሊ ከምኡ እዩ። እቲ ገዛውቲ ደባስ ኣሎ፣ ተኣሽሙ ኣሎ፣ ገለ ገለ እዩ ዝበሃል። ሓደ መዓልቲ ኸ ለይቲ ኣማስዩ ንገዝኦም ክኣቱ ካንሸሎ ተዓፅዩ። ፊስቶ ግን ናይ 12 ኣብቲ ደገ ፀኒሓቶ። ንኻትራማ የድልካ ኣለኹ። ኣብታ ፊስቶ ደይቡ ካትራማ። ሰረቐ ፊስቶ መንዲለ ኢሉ ወፅእ፣ ክልቲኦም ኣብቲ መንደቕ ተራኺቦም። እቲ ሰብ መፂኡ ኣሎ፣ እቲ ሰይጣን መፂኡ ኣሎ ክብል ክልቲኦም ፋሕፋሕ ኢሎም። ገሊኦም ንየማ፣ ገሊኦም ፀገም ሃዲሞም። ከምዚ ኣሎ ላይፍ። ሕጂ ገዛትናስ ከምዚ ኣብ ሰሓቕ ዘለዎ ህይወት ኢና ሓሊፍና። ተዓሊሉ ዘይውዳእ ሕክያታት እዩ ዘሎ። ናይ መወዳእታ ዓበይቲ ሕክያ ጌርካ ትዓፅወልና። ክቡራት ተዓዘብትና ሽበል ኢንተርቴይንመንት፣ ከም እትርእይዋ ዘለኹም ዕላላታ ፈልፋሊ እዩ ዘሎ። ቃዛውያን ገና ኣይንገድፈኩምን ኢና፣ ዕላላት ኣለና እዮም ዝብሉ ዘለዉ። ሕጂ ከዓ ናብ ኣርቲስት። እንታይ ኣሎ መሲልካ? ሓደ ግዜ እዚ ዳንኤል ዝብለካ ዘለኹ ኣንጭዋ እንተኣሽሙን ኣይፈቱን እዩ። ለይቲ እዩ። ኣንጭዋ ከዓ ኣብ ኣስመራ ብፍላይ ኣንጭዋ ማራ እዮም ዝፈርሑ። ኣይፈቱን እዩ። ኣንጭዋ ኣይፈቱን እዩ። ለይቲ ደርጓዕጓዕ ክትብል ድቃስ ከሊኣቶ ሓዲራ ምእንቶ ርእሱ ከዓ ሓሚሙ ከብዱ። ከብዱ ሓሚሙ ክሸይን ኢሉ ወፂኡ ለይቲ ምድሪ። ክሸይን ኢሉ በቲ ገዛትና ናይ ሚዲ ሚደቡ እዩ ገዝኡ በቲ ፍግራ ብኡ ለይቲ ኮፍ ኢሉ እንዳኸረአ ከሎ ኣብ ኣንጎሎ እናሸነ ከሎ ለይቲ ድብ ጭል ድብ ጭል ድብ ጭል ትሰምዕ። ክስተኸ ልክዕ ተሲኡ ስሪኡ ዓጢቑ ብመንጎ ድዩ ከዓ ዝመፅእ ዘሎ፣ ክመፅእ ከሎ ብነዊሕ ድብ ክብል ከሎ ይነውሕ፣ ጭል ክብል ከሎ ይሓፅር። ዋይ ሰይጣን መፅያ። ወዲ ፅግዕ መንደቑ ብየን ክሃድም ኣይክእል እዩ። ክሃድም እንተኮይኑ ግን ፈንጢሱ ብኡ ክወፅእ ጥራይ ዘለዎ እሱ ናቱ ሓሳብ ዘሎ። ነዚ ብቕድሚኡ ዝመፅእ ዘሎ ተማሊእዎ ተሸኪምዎ ደርቢዎ ብዘይ ገዝኡ ኣትዩ። ገዝኡ ኣትዩ። ንፅባሒቱ ቤታ ትማሊ ነታ ጀምዓ ትማሊ ሰይጣን እንዲ ረኺብኒ እንታይ ትብሎ? ድብ ይብል ይነውሕ፣ ጭል ይብል ይሓፅር፣ ድብ ይብል። ከምኡ ኢሎም እንዳሓከዩ ከለዉ ኣብ መንጎ ሓደ ሰብኣይ መፅዩ። ኣብቲ ገዛትና ነይሩ ከምዚ ፈላሲ ሰብኣይ፣ ስንክልቲ እያ እታ ሓንቲ እግሩ፣ እዚኣ ነዋሕ ምርኩስ ኣላቶ። እዛ ነዋሕ ምርኩስ ክሰዳ ከሎ ይነውሕ እዩ ድብ ትብል፣ እዚኣ ትመፅእ ከላ ይሓፅር ሰብኣይ። ሕጂ እዚ ሰብኣይ ኣብታ ዝዓለበላ ምሻለ ከምዚ ባህላዊ ተኣሽሙ ይገብር ናይ ሓመድ ሒዙ ኸይድ እሞ ማይ ገይሩ ክሕፀብ እዩ። እዞም ደቀይ ካብዚ ሓመድ እስከ ሓፈሱለይ፣ እዚ ርጉም ተፃቢእኒ ትማሊ ምሸት ይብል ሰብኣይ። እቲ ኸ ተፃቢእኒ፣ ክልቲኦም ተፃቢእኒ፣ እዛ ኩላ ሰብ ካዕካዕ ኢላ ብለካ ኣሎ። ኣታ ለበይ ተኽላይ እንዲኻ ደርቢኻያ ኢሎም መሽዑ። ክልቲኦም ሰይጣን ሰይጣን ተባሂሎም። ሓንቲ ወስኸና። ብጣዕሚ ብጣዕሚ። ወስኸና። ሎማዓንቲ ኩለን ኣብዚኣ ክትወግፈን እያ። ሓኪያታት ኣብዚኣ ክትውዳያ ሎማዓንቲ። ዘለካ ውፅእ። ኣብ እንዳ ሜስ እዩ። ሽዑ ባራት ኣይነበረን። ክንዘናጋዕ ደሊና ከም መናእሰይ። እሞ እንታይ ደኣ ንግበር? ፋካ ከዓ ኣብ ኩሉ ሓደ እዩ። ባር ኣቲኻ ስዋታት ይሽየጥ ዘሎ፣ ገለ ኣቲኻ ኩሉ ሓደ ኮይኑ። እሞ እንታይ ደኣ? እንፋካ ካብ ውሕድ ስለ ዘለና ንዕናይ ሜስ ንስተ ተባሂልና እንዳ ሜስ ንድክል። እንዳ ዶክተር። ንሽርብ ንሓኪ፣ ሕክያ ከምዚ መሪኡ ዘሎ። እንዳሓከና ከለና ሓደ ዓርክና በራኺ ዝበሃል ኣሎ፣ እግሩ ሰቒልዋ። እግሩ ሰቒልዋ። ከምዚ እኒኡ ሰቒላ፣ ከምዚ ምስታ ሓፍተይ ጌራታ ዘላ። ሽርብ። ሕጂ ኣብ ገለ ሙድ ኢኻ ትኣቱ። እቲ ሜስ ገለ እዩ ዝገብረካ። ትፈልጥ? ክትስእ ደልዩስ ተሸየፈስ ሓባ ኮይና እግሩ። ሓባ ኮይና እግሩ። እቲ ሓባ ስኢንዋ። ኣኳቻ ኢሉ። ታንካታ ገሊሎ። ሓባ እግረይ መን መንዲለናኒ ኢሉ። ታይ ገሊሎ። ሓባ እግረይ መንዲለና። ንሱ ከዓ ሙድ ኣትዩ። ብየን እንደ ኮይነ መንዲለና ከይዱ ሲድውር ከዓ እሱ ከምዚ ኢሉ። ሸጊ። እንታይ እዮም ኮይኖም ዘለዉ ፈንጠርጠር ዝብሉ ዘለዉ ኢለ፣ ጌታ ደሓን ዲኹም? ኣታ ንበራኺ እንዲዮም ሓባ እግራ ነይሩ። ወዲ ጉማማ፣ የለትካ ነቲ ሓባ እግርኻ ይኣኺል እዩ ኣለ። ካብዚኣ ኣይትስእን። ክቡራት ተኸታተልትና፣ ምሳና ክስሕቑ ፍሽኽ፣ ሰሓቑ ፍሽኽ። ሽዑ ንወፅእ ንደገ፣ ሸጊጋ እያ ኩላ ወዲኣ። በራኺ ዓርከይ ደገ ምስ ወፀት ፅርግያ ከምዚ ኮይኑ ተራእይዋ። ተኸይዳ ክትከይዳ ብርእሳ። ኣማራጭ የብላ፣ ኣርባዕተ መሓውር ሓይዛ ብለካ ኣለኹ። ካብቲ ሓደ ፅርግያ ናብቲ ሓደ ፅርግያ ብኣርባዕተ መሓውር ተኸጋለውስ መሬት ትኸይድ ኣሎ ኢላትና። ናብ መሬት ትኸይድ። ዋው፣ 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 ዋው። ሕጂ ኸ ብሻለኩም እንታይ ደኣ ንግበር? ሓደ ምሸት ከዓ ኮፍ ኢልና ጀሚዕና ንሽርብ፣ እናሸረብና ከለና ኣብ ቆልዓልዓ ገልቢጥናዮ። ተናራቂ ሲሉ ጀምዓ ነይሮም ሽጋራ ዝሰትዩ፣ ናይ ሽጋራ ተሳኢኑ። ያ ጀማዓት እንታይ ንግበር ደኣ? ኣማራጭ ኣለኒ ያኽ። እሞ እንታይ ደኣ? እዛ ዓርክና ዝብለካ ዘለኹ እዚ ባራኺ ብልሓት ክፈጥር መዓት እዩ። ማራ እዩ ብልሓት ክፈጥር መዓት። ካቦት ይሽይፍ፣ ካቦት ነዊሕ ካቦት ነይሩ። መብረይ ከዓ ኣሎ ምሳና ኣባ ሓንጀሮ። ባርኳ ከዲና ሓንጋለ ስለ ዘይትስሕቕ ሓንግሮ። ናይ ጎስቲ ፊልም ክንሰርሕ ኢና። ሽጋራ ክንቅልግ ምእንታ። ንሽጋራ ክንቅልግ ንእስነት ጥዑም እዩ። በቃ ሆረር ኣብ ኤርትራ ክሰርሕ። ኣብቲ ኣንጎሎ። ኣብቲ ኣንጎሎ ሰዓት 8 ፈረቓ ኖርማል እኮ እዩ። ሰብኣይ ዓብ ሰብኣይ ኣቢ ዓብደላ ይብሎ፣ በዚኣ ፌስታል በናና፣ በዚ ፌስታል ባኒ ሒዙ ሰብኣይ ይመፅእ። እቲ ከዛማን ሓበሻ ምሸት ፅምዋ እዩ። እቶም ነማሲ ከዓ እቶም ኣፍታ ፅርግያ ዘለና ኢና፣ እቶም ጀምዓ ኢና፣ እቶም ኣብኣ ነማሲ። ነዚ ሰብኣይ ይብለካ ኣለኻ ጎፍ ንጎፍ። መፀና ሰብኣይ ተሓናጊርና ኢና፣ ተሓናጊርና ኢና። ዓብደላ ምስ በሎ እቲ መቓልሕ ዓብደላ፣ ዓብደላ ምስ በሎ ሰብኣይ ክትብሎ ዘለኻ ፈይጠካ ኣለኹ ፀጥ በል ኢልዎ ፀጥ። እሺ ንመን ትኣምን? ንዓኻ። ግዜ ድዩ ግዜኻ? ግዜኻ። ሰብኣይ 8 ፈረቓ ክበሃል ከሎ እዩ። ዓብደላ ሽጋራ ኣይሰትን እየ፣ ግን ከም ፀልካ። ሕራይ ኮፍ ኣቢልዋ ሰብኣይ ስማዕ ኢልዎ። ወዲ ኣዳም ወይለኻ ምሳኻ ምስ ትማላእ ነብስኻ ሓልየላ ኢልዎ። ወዲ ኣዳም ምሳኻ ምስ ትማላእ ነብስኻ ሓልየላ ኢልዎ። ኣብ ዓራትካ ኮይነ ቋዕ ክብለካ ኢልዎ። ከይዳ ሰብኣይ ይብለካ ኣለኹ ካብ ድኳን ሽጋራ ገዚኡ ሰብ ደድሕሪኡ ከይመፅእ ኣብ ኣንጎሎ ጠጠው እንዳበለ ንሕና ከዓ ኣብቲ ፍግራ ስለያ ከዓ ሰብ ጌርና ኣለና ብድሕሪት። ሰብኣይ ኣብቲ ቃንስ ፒስካ ትገብር ይቕበሎ ሽጋራ። ስማዕ ኢልዎ። ኣቦታትካ እንታይ ይብሉ ኢልዎ። ፈቲኻ ኣይትፅላእ፣ ሂብካ ኣይትኽላእ። ምሸት ምሸት ኣብዚኣ ሽጋራ ተዘይገዚፍካለይ ወይለኻ ኢልዎ። ሰብኣይ ምሸት ምሸት ይብለካ ኣለኹ ሽጋራ ትገድፈልና። ሰይጣን ረኺብኒ ኢሉ። ሽጋራን ክርቢትን። ችካ ከዓ ንሕና እውን ንርብርብ። እቶም ዓበይቲ ኣሕዋትና ከዓ ከይፈልጡና ሽጋራ ተሓቢእና ኢና ንስሕብ ሽዑ ሰዓት እቲ። ከምዚኣ እንዳበልና ንብል። ሓደ ኩሉ ግዜ ብሻለ ኣብቲ ናይ ደቂ ሹቕ ወያላ ክርከብ ግድን እንድዩ። ሓደ መምህር እንታይ ይብል፣ እዞም ኣቑዑት ገዛውቲ ከይኮኑ ዝፃወቱልካ ዘለዉ። ሒዝዎም ክብል ክሕኪ ከሎ ጀምዓ ሰምዕዎ። ሓደ ካብቶም ጀምዓና ሰምዕዎ። መምህር ክርስቶስ ከምዚ፣ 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 ከምዚ። እምባ፣ እዎ። ፅቡቕ። ኣጋጣሚ ኣቢ ዓብደላ ይሓምም። ኣብ ዓራቱ ዓብደላ ሓሚሙ ተባሂሉ ናብ ኣቢ ዓብደላ ገዛ ጋሕ ኣቢሉ ሰብኣይ ይዳኽል። እዚ መብረ ይብለካ ዘለኹ ሸኺኹ ትሕቲ ዓራት ናይቲ መምህር። በቲ ትሕቲ ዓራት ናይ ገዝኡ ሰበይቲ ዘይብሉ ወንድ ላጤ እንዲ ሰብኣይ፣ ትሕቲ ዓራት። ንዓይ ከዓ፣ ኣነ ከዓ ከም ናትካ ጀለብያ ገይረ ኣብ ደገ ኣለኹ። ሰብኣይ ይብለካ ኣለኹ፣ ሽዑ ሓሲቡ ማዕፆ መፂኡ ነታ ማዕፆ ዓፅዋ። ሰብኣይ እዋእ፣ እንታይ ደኣ ማዕፆ ተዓፅዩ? ይደፍእ፣ ይደፋፍኡ ክልቲኦም። ኣንታ ኮስታ፣ ገዛ እምበር ተዓፅዩ፣ መልኣኽ ገዛ እዩ፣ መልኣኽ ገዛ እዩ ተባሂሉ። ኣማኑኤል ሰብኣይ ሓትነይን ንሶም ኮይኖም እናፀለዩ ይፍክዮም፣ የፍኩሰሎም። የግጥማ መሊሱ። ጸሎት ከቋርጹ ከለዉ የግጥማ። መወዳእቱ ኣብ መንጎ ሰይጣን ሓጊዝዎ ብቺ ግብ ኢላ ከይዳ። ኣብዛ ቅድሚኦም እሱን ካቦቱን ግትር ህብል ኣሎ። ንዕኡ ምስ ረኣይዎ ኣብ ጸልማት ህርር ባይ ድካ እዩ። ወያ መምህር ንደገ። እንዳተባራረና መወዳእትኡ መምርሒ ምስ ኣበልናዮ ወዲቑ ተሸከሞ ኮይኑ። ንእስነት እኮ ኢለዮ ግን እቲ ሪስክ እኮ እዩ እቲ ጉዳይ። ሪስክ ብጣዕሚ። ኣብቲ ኣፍ ደገ ሰብኣይ መምህር ሓይሙ ንፅባሒቱስ ኬና ትስሓቕ ረእዮ። ሕጂ መምህር ኢላ ደሓን ዲኻ? መብራህቲ ወደይ ንዓኻ ዝመስል ሰይጣን ረኺብኒ ኢልዎ። ዓብ ዘበሎ ስናርዮ ወልድዩ መብራህቲ ወደይ ንዓኻ ዝመስል ሰይጣን ረኺብኒ ኢልዎ። ሕጂ እዚ ኣብ ከምዚ ናይ ኣርቲ ህይወት ኢና ንዓቢ። እዚ ዋላ ንባዕሉ ኣርቲ በቃ እቲ ስራሕ። ብጣዕሚ። ገለ ዓይነት ኮሜዲ ማሲ ኣብዚ ቻነል። ሕጂ እውን ንዓኻ እውን ከምቲ ኣቐዲምና ንኣቸላ ጌርና ነርና፣ ሕጂ እውን ንዓኻ ክንፅበየካ ኢና። ሓንጋላ ሓወይ ኣብዚ ስራሕ እዚ፣ እዚ እውን ናቱ ርእሲ ድኻለ ማሲ ስታንዳፕ ኮሜዲ ገለ ፈቲንካ ጌርካ ገለ ወይ ስቴጅ ገለ ትመርሕ ዶ? ወላ ሓንቲ ስታጅ ኣብ ከም ዝብለካ ደል ክዕለካ ሓደ ግዜ ኣብዚ ናይ 29 ኣነ ናይ ኣቦይ ኣርቲ ዝኾነ ዘርኣይ ብርሃነ ወዲ ብርሂን ዝብልዎ ኣሎ። መጀመርያ ንዓ ክትዋሳእ ትኽእል ኢኻ ንስኻ ከም ዝሕክያ ስለ ዝሕክዮም ስለ ዝነበሩ ካብኡ ክትዋሳእ ትኽእል ኢኻ ኢሉ እዩ ናብቲ ኣሽሙ እቲ ናብቲ ጉጅለ ባህሊ ናይ ብርጌድ። ሽዑ ግጥሚ ግጠሙ ተባሂልና ኣብቲ ወጠን ኸ ኩናማ ይብልናን። ሕጂ ኩለን ብሄራት ኣለዋና። ኩናማ ግን የለን። ኩናማ የለን። እንታይ ንግበር? ሓፍ ኮፍ ሓፍ ኮፍ ድቃስ ሲኢነላ እዛ ተኣሽሙ። ትትክኣለን ኢልካ ሓሲብካ። እንታይ ደኣ ክንገብር ኣለና ተባሂሉ መወዳእቱ የላን ፀገም የለን። ህራም ጥራይ ህርመት ጥራይ እታ ህርመት ትመፅእ ኣለዋ ገለ ተባሂሉ ኣብቲ ናይ 29 በቃ ድቃስ ሲኢነላ። ቧዕ እንታይ ደኣ መፅእ ኣብኡ ከዓ ሳጓ ከዓ ኣላትኒ ካቢላ እያ ሳጓይ ካብኡ። ካቢላ። ካቢላ ናይ 29 ኣብ ደኸልኮ ሳጓ ዳ ክስጓ መዓት እንዴ ሃብታም እየ ብሳጓ። ካቢላ ብኸመይ መፅያ? ስሞንዑ መራሒ ክፍለ ሰራዊተይ ካቢላ ኢሉ ምስ ሰጎየኒ በቃ እንታይ መፅያት ኣይትርደንን እያ። ሽዑ ከዓ ንእሽተይ ስለ ዝነበርኩ በቃ ተቐቢለያ በቃ ብካቢላ ኣብኡ ብካቢላ እዩ ትፍለጥ ነይሩ ፍታሃዱ። ሕጂ ድቃስ ሲኢነላ ሽዑ ነታ ግጥሚ ክትግጠም ኣለዋ ተባሂሉ ሽዑ እታ ህርመት ኣምፂናያ። እታ ግጥሚ እንታይ እያ ትብል? ይምፅኡ ታምበይ ይምፅኡ ታምበይ እሻነ ተኮይኑ ይቆመጡ እምበይ። ይምፅኡ ታምበይ ይምፅኡ ታምበይ እሻነ ተኮይኑ ይቆመጡ እምበይ። ሕጂ የዕርኒስካ የዕርኒስካ እታ ድምፂ ይምፅኡ ታምበይ ይምፅኡ ታምበይ እሻነ ተኮይኑ ይቆመጡ እያ ፍርዮ ባጆማ ገለ ላላ ረዮ ትብልዓት ሕጂ እዛ ሰዓት ጥራይ ገይረ መሬት ዘስተኻኽሉ ብለካ ኣለኹ። መሬት ዶሮም ብዶሮና ኣምዘዛመይ ኣምዘዛመይ ሻነ ኮይኑ ይቆመጥ ህያ ጉድዮ ባደማ ገለ መለ ላልኩ ቢለስ ከምዚኣ ገይረ ስንተራ ቢልያ መፀ። ክቡራት ተኸታተልቲ፣ እዛ ደርፊ ኣብ ስቱድዮ ኢና ሰሪሕና ክንምጻእ እዩ። እንታይ ከ ይምፁ ታምበይ? ሻነ ተኮይኑ ይቆመጥ እምበይና እታ ግጥሚ ሕጂ ብልሓት ኢኻ ትፈጠር ኩሉ ግዜ ኣብ ኣርቲ። ናይ ብሓቂ ናይ ብሓቂ። ከም ዝበልኩኻ እዩ። ክቡራት ተዓዘብትና ሽበል ኢንተርቴንመንት ከም ትሪእዋ ዘለኹም ሃብታም ዝኾነ ሕክያታት ሂዛትልኩም እያ መፅያ ደላ። ሸር፣ ላይክ፣ ሳብስክራይብ and comment በሉና። ኣይትረስዑና ኢኹም። ሓንጋላ ሓወይ ስለቲ ዝገበርካልና ገለ ዓይነት ዝኾነ ሕክያ እንዳይ ኣፍና እንቋዕ ይገፍሕ ከይገፍሐ ከሎ ንሃድም ኣለና ባዕልና እምበር ሓንጋላ ከምዛ ዝርኢ ኣለኹ። ኣስናና ቁሪ ወቂዕዎ። እዋ ቁሪ። ኣብ ደገ የለ ስቲል። ናተይ ከምዚ ገይረ ክመፅእ ከለኹ። ሓንጋላ ሓወይ ስለቲ ዝገበርካልና ብጣዕሚ ኢና ነመስግን። ኣብ መወዳእታ ተመስግኖም ሰባት ወይ ናይ ምስጋና ታሽሙ ክንበካ። እወ ኣነ ብቐዳምነት ንዓኹም እየ ዘመስግን። ከም ካልኣየ ድማ ንዓይ ምሻሎ ብጣዕሚ ከመስግኖ ዝደሊ ከም መምህረይ ማለት እዩ ናይ ኣርቲ መምህረይ ገብረ ህይወት መትኒ ምፅሓፍን ናይ ግጥሚ ኣብ ምሻሎ ካብቲ መጀመርያ ዝነበረ ኣብ ቤት ትምህርቲ ታድሶን ማእሰርትን ሰንበል ንዓስከ ምስቲ ዘለካ ኣርቲ ናይ ፍቕሪ ኢሉ ምሻሎ ናብ ኣርቲ ምፅሓፍን ታሽሙን ዝመሃረና መምህረይ ገብረ ህይወት መትኒ ኣብ ዘለዎ ከመስግኖ ይፈቱ። ካልእ ድማ ከምኡ እውን ዳዊት እዮብ ነዚኦም ከመስግኖም ይፈቱ። ዳዊት እዮብ ብብዙሕ እዮም ተመስግንዎ ከለኹም። ኦኬ ኖ ኖ ዳዊት እንታይ ድዩ ኣብ ግዜን ሰዓትን ምስ ኣቸላ እኮ ደሓን ከም ዝበለካ እዩ። ብዛዕባ እንድሕር ኮንካ ከዓ ንፋለጥ ኢና ኣሕዋት ኢና። ግዜን ኩነታትን እዩ ዝፈልየና። ከም ዝበለኩኻ ከዓ ኣነ ኣብ ኣርቲ ስለ ዘይነበርኩ እምበር፣ ካብ ኣርቲ ህይወት ቁሩብ ርሕቕ ኢለ ነይረ። ሓወይ፣ ኣብኡ ሓንቲ ናይ መወዳእታ መደብ ይምፁ ታበይ ሓንቲ ኣርንስ ኣቢል። እምፁ ታበይ፣ እምፁ ታበይ፣ ሻነ ተኾይኑ ይቆጥሞ ጥመይ። ሀያ ኩርዮ! ሓንቲ ሓኪያ ናይ መወዳእታ። ኦኬ፣ ሓይላይ፣ ሓኪያ። ኣገና ንዓፅዋሾ። ናይ መን ክሓኪያ ከያ መሲልካ? ናይ ሃምበርገር እየ ነብሱ ምሓሮ። ሃምበርገር። ሙልጌታ ዘርኣይ ሃምበርገር። ምስ ጫት ዝብሎ ነይሩ ዓርናስ፣ ዓፍናቂ ቀዳማይ ዙርያ። ክልቲኦም ብሓንሳእ ይሽርቡ። ኣብ ባር። ቆቢዕ ናይ ጫት ገይሩ፣ እዚ ብወርሒ እዩ። ኦልሬዲ ይሰትዩ፣ ይሰትዩ፣ እናሰተዩ ከለዉ ተባኢሱ መፂኡ ስለ ዝነበረ ሃምበርገር መፂኦም ፖሊስ ካብቲ እስር ቤት፣ ካብቲ ባር ሒዞሞ ከዱ። ሒዞሞ እንዳኸዱ ከለዉ፣ ፌራ ኣሲሮም ሒዞሞ እንዳኸዱ ከለዉ፣ ጫት ከዓ እግሪ እግሮም ዝኾነ ያኛም ዓኛም ቆሚዐ ዘልብሎም። እንታይ እታ ትብሎ? ስምዕዎ። ቆቢዐ እንዲ ትብሎ። ያኛም ዓኛም ቆሚዐ ዘልብሎም። ኣታ እንታይ ትብሎ? እንድዒ ስምዕዎ። ያኛም ኣታ ተመለሱ ነው፣ ገልገሉ ብሎ ዕጁሳቶም። ሰቦ ሓደ ከይርቦም ከዓ ፈርሑ። ገበነኛ ስለ ዘሎ። ኣታ ከይድ ነው ርሓቅ። ያኛም ዓኛም ቆሚዐ ዘልብሎም። ኣታ እንታይ ትብሎ? እንድዒ ስምዕዎ። መወዳእቱ ምስ መረሮ ፈንጢስዎም ኣትዩ ነዞም ፖሊስ ቆቢዑ ፖቅ ኢሉ። ኣታ ቆቢዕ እንዲ ኮንካ መስተርጓሚ ሒዙ ዘይንቀሳቐስ ኢሎም። ኩላትና ትግርኛ ኢና ንሰምዕ እንዲ ክብሎም ጸኒሑ። መስተርጓሚ ሒዙ ዘይንቀሳቐስ ኢሎም። ቆቢዕ እንዲ ጸኒሕና። ቆቢዕ ይብል ነይሩ እሱ። ኣነ ኣዳስ ከምሲኒ ቁርብተ፣ ያው ጀማ ቆቢዕ። ያኔ መዓትን ኬን ቆቢዕ ይብሎም ኣሎ ነቶም ፖሊስ እኮ። ቆቢዕ ደልዩ እኮ እሱ። እሱ ቆቢዕ ይብሎም ዘሎ መሲልኒ። ፈንጢሱ ኣብ ኣዝዩ ቆቢዕ ምስ መንጠሎ፣ ኣታ፣ ቆቢዕ ኢሉ ክብለካ፣ መስተርጓሚ ሒዙ ዘይንቀሳቐስ ኢሎም። ክልቲኦም ነብሶም ሓረም ብህይወት የለውን ኣብዚ ሕጂ ሰዓት እዚ። እሞ ኣሽበል ኢንተርቴይንመንት፣ ዝተመደበልና ግዜ ኣብዚ ክንዓፂ ኢና። ኣብ ቀፃሊ ካብ ዘስፍሕ ዝበለ ሒዝናልኩም ክንመፅእ ኢና። ቃዛውያን ከምዚ ዝሰማዕኹሞ ስንና ኣየኽደኑናን እሞ እስኹም ከዓ ርእይቶ ካባኹም እዩ። ንዓኹም ሒዝና ኢና ንዓቢ። ሕጂ ሼር፣ ላይክ፣ ሳብስክራይብ በሉና። የቐንየልና። ሕራይ እምበኣር ክቡራት ተኸታተልትና፣ ካብዚ ካብ ስቱድዮና ሽበን ኢንተርቴይንመንት ሽበን ሾው ናይ ሎማዓንቲ ምድላዋትና ነዚ ዝመስል ነይሩ። ኣብ ቀጻሊ ካብዚ ዝሰፍሕ ምድላዋት ሒዝና ክንቀርበልኩም ኢና። ከምቲ ዓንተይ ኣቐዲመ ዝነበርኩኹም፣ ፊልምታት፣ ደርፍታት፣ ብሓፈሻ ኩሉ ዓይነት ስነ ጥበባዊ ስራሓት ኣብዛ ቻነል ሒዝናልኩም ክንቀርብ ኢና። ስለቲ ዝነበረና ጻንሖት ብጣዕሚ ኢና ነመስግን ሓንጋላ ሓወይ። ብስነ ጥበባዊ ስራሕካ እውን ኣብ ዝሓጸረ ግዜ ኣብዚ ቻነል ክትመጽእ ኢኻ። እንሻላ ኸኣ ካብዚ ሕክያታት ዝበለጽ ስራሓት እዚ እውን ብመልክዕ ፊልም ተኣሲሩ ክመጽእ ከሎ ካልእ ነገራት እዩ እሞ ካብ ዝዓቢ ፊልም የለን። ንስኻ ኸኣ ከምቲ ናይ ሎማዓንቲ መጀመሪ እሞ ጌርካ ሓሰቦ፣ ኣብ ዝቕጽል ግን ካልኦት ስራሓት ሒዝካ ክትመጽእ ክንጽበየካ ኢና። ኣብ ነፍሲ ወከፍ ጉዕዞና እውን ኣብ ስቱድዮና ናይ ኩላ ግዜ ዕዱም ክንገብረካ ኢና ድሕሪ ሕጂ። ከምዚ ተኾንካ እንታይ ደኣ እሞ ክንስሕቕ ጥራሕ ኣለና። እሱ ሰብ ከኣ ኣብዚ ግዜ እዚ ክሕጎስ ጥራሕ እዩ ዘሎ፣ ሓንገል ሓው። ክሕጎስ እዩ ዝደሊ በቃ ሰብ። ጽቡቕ ኣለኹም። ስለቲ ዕድሜኹም ኣኽቢርኩም ምዕዳምኩም ብጣዕሚ ከየመስገንኩ ክሓልፍ ኣይደልን እየ። ከም ዝበልካዮ እውን እግዚኣብሔር ጥራይ ተሓወሶ እምበር፣ ከም ዝበልካዮ እዩ። ቃዛ ኣብ ነፍሲ ወከፍ ናይ ቃዛ ህይወት ክልተ ሰለስተ ስክሪፕት ዘይብሉ ሰብ የለን። ብዕብይ ዝበለ ስራሕ ክንመጽእ ተስፋ ገብር። Thank you. Thank you. የቐንየልና። Thank you, thank you. Thank you. Thank you. ይምፀእ ታመ፣ ይምፀእ ታመ፣ ይምፀእ ታመ፣ ይምፀእ ኮይኑ ይቆመጥ እምበይ ኢና። እሺ። ክቡራት ተኸታተልትና፣ ከምዚ ኣቐዲማ ክትገልጾ ዝጸንሐት ርግዋ ሓፍትና፣ ዝኾነ ዓይነት ስነ ጥበባዊ ስራሓት ሒዝና ድሕሪ ሕጂ ፈነወና ኣይነቋርጽን ኢና። ንስኹም ከኣ ካባኹም ዝድለ ከኣ ከምቲ ናይ ቀጻሊ ምትሕብባርኩም ንዓኹም ሒዝና ኢና ዝኾነ ዓይነት ስራሓት ክንሰርሕ ንኽእል እሞ፣ ትደልይዎ ነገር ኣብ ቦታ ኮመንት ገዲፍኩም ንዓና ከኣ ንምዕባይና ናትኩም ሓገዝ እዩ ዝምርኮስ እሞ፣ ከምቲ ናይ ቀጻሊ ትገብሩልና ምትብባዕ፣ ሼር፣ ላይክ፣ ሰብስክራይብ ኤንድ ኮመንት ኣይትረስዑና። ብዛዕባ ዝኾነ ነገር ትደልይዎ መደባት ከኣ ኣብ ቦታ ኮመንት ክትገድፉልና እንዳተበልና ናይ ሎሚ ምድላዋትና ኣብዚ ፈጺምና ኣለና። የቐንየልና። ሽበን ኢንተርቴይንመንት። ሻሓሻ ሓታወቲ። ሽበን።